سلام لكم وتفقروا وسائل يبزاه مايكلكم أهوين بكل أستفتنكم كما أصحف لكم بنتي وتكلنا اسم صدق يصب لكم صوكا واستبقعكم كما تتكلم يوان لأنت توبت لقدسان ሃይማኖት اتحاد لما عالتي قرب كنت نكفو زبلناسي بزعبا انترنت براوزينج يغرتا بزي قرب ناي ترجم ناب كاب انجليش سي ناب تقرينيا نخنك ايروسي قرب صقمات الله I don't know انترنت كنبلو نخيل جن كلها ناس بتي انجليشنا نريو منالبات ترجم هلو هون بز حجي وانزي دكتور تفلتر انترنت الناس انتاينا خنبلو بتقرينيا امين انترنت كلها يبولون كم زلواي انترنتي هو اوكي حجي انتايتي عندي ابز حساب زلو بزعبا انترنت براوزينج زبلسي قرب حساب نمبال امبر بزعبا انترنت انتايو نمنتاي خيد اللي الكاس بز حجي وان زي محتات دارقا مبزحتكم بزعبا انترنت بز حجي وان زي تفلتيهم كن قرب كاب استفلالي انتايو قرب حسابات رخيب ناس كمي غيرنا ابتي ناي بتخستياننا أقلقلوت كمي غيرنا كنت قملو نخيل نمبال نتي حساب نمل عالي مالتي نتينا يزلنا كم تتفلتو انترنت كنبل كلنا عالم حق أفسخوانا نيتورك مالتيو نخندي كمبيوترات زرخب مالتيو كمبيوترز مالت تي موبايل موبايل فون كخون خيل وي تابلت كخون خيل زخونة ديفايس كخون خيل embedded software بز حجي وان زي ولا ساعات كخون خيل وي فريجنا كخون خيل ندحر سيم كارد زلو مالتيو بز حجي وان زي كمبيوتر كنبل كلنا حنت كمبيوتر تراي خونه تي ناي كمبيوتر ترجمسي دارجا ديفايس زخونة ديفايس مالت زخونة نا إلكترونيك ديفايس IP أدرس زتوهبو IP أدرس مالت انتاي مالتي قرب كرينا مالتي IP أدرس كمزي أب حدا كن حجي كومينيكيت نقول وين حجون بدبدب بين دا تصحفنا كومينيكيت كنقبر كلنا نايتي دبدب نسدلو أدرس لنا نحن أدرس لنا نيجزانا مالتيو كومو ها اب كمبيوتر عالم كل ديفايس اب نتورك زي بارتيسيبيت زقبر كله ناي بعلو زخونة اي بي ادريس اللو اي بي ادريس كاب انترنت بروفايدرز كوهابنا خيل وي كاب مالت ميل لساتو ميمي حجي بزي بت اي بي ادريس كومينيكيت يقبروا مالتهم زيهم استفلاليو كمبيوترات حجي ديتا شير نقبر كوميونيكيشن استفلالي كم زي حجي آني نسخمن نرخبو زلنا مالتيو تي اوريجينالي انترنت مسأ كاب سوساتاتيو من البات اب تسعة زي ولد دبليو مسمسأ إنا بزح فلتات رخيبنا امبر ناي انترنت مالت ناي ديفايزات كوميونيكيشن
ኮንሴፕትን ስራሕን ዝጀመረሲ ቀደም እዩ ብሱሳታት ኣብ ናይ ኣሜሪካን ዲፌንስ ፎርስ እሳቶም እዮም ጀሚሮሞ ዳሕራይ እንዳተመሓየሸ ኣብ መጀመርታ ቴስዓታት ማለት እዩ ናብ መብዛሕትኡ ሰብ ንኽጥቀመሉ እንተኣሽሙ ብኢንተርኔት ዌብ ብራውዚንግ ጌርና ንኩሉ ፋሚልያር እንዳኾነ መፅኡ ማለት እዩ በዚ ሕጂ እዋን እዚ ቀንዲ እንተኣሽሙ ማለት እዩ እቲ ቀንዲ ኮምፒውተራት ኣብ ኔትወርክ ዝርከባ ብናይ IP ኣድሬስ ኮኔክሽን ዝገብራ ማለት እዩ IP ኣድሬስ ከምቲ ዝበልክኹም ኣድራሻ ናይ ኤቭሪ ናይ ኩለን ዲቫይስ ማለት እዩ ብኡ እየን ከዓ ዝፍለጣ ማለት እዩ እቲ ፕሪንሲፕል ክላየንት ሰርቨር ሞዴል ይብሎ እንታይ ማለት እዩ ክላየንት ሰርቨር ከምዚ ክላየንት ሰርቨር ሞዴል ማለት እቲ ክላየንት ዝበሃል እቲ ከምዚ ሕጂ ንሕና እቲኦም እንተኣሽሙ ንገብር እቲኦም ነቲ ኢንፎርሜሽን ክረኽቦ ንደሊ ንሕና ክላየንት ንበሃል እቲ ሰርቨር ከዓ እቲ ኢንፎርሜሽን ንረኽበሉ ቦታ ማለት እዩ ኩሉ እቲ ኮንሴፕት እቲ ሞዴል ናይ ኢንተርኔት በዚ ዝተመስረተ እዩ ክላየንት ኣሎ ማለት ሓታቲ ሰርቨር ከዓ እቲ ወሃባይ ማለት እዩ እቲ ክላየንት እቲ ብራውዘር ናኸውን እቲ ኮምፒውተር ብኢንተርኔት ብራውዘር ክሪኦ ኢና ክኸውን ካብኡ ዝኾነ ሓበሬታ ንደሊ ጉግል ንገብር ሰርች ንገብር ዳሕራይ ከዓ ኣብቲ ሰርቨር ከዓ ሪትሪቭ ገይሩ ነቲ ሓበሬታ ይህበና ማለት እዩ እቲ ኢንተርኔት ቴክኖሎጂ ዴታ እቲ ዴታስ ከም ፓኬት ኮይኑ እዩ ትራንስሚትድ ዝኸውን እዚ ፓኬት ሲግናል ማለት ምናልባት ዲቴይል ክኸውን እዩ ግን ከም እንታይ መኽብለኩም ከም ፖስታ ኣብ ንብረት ክልእ ከለና በብ 10 ኪሎ ድዩ 3 ኪሎ ድዩ ንልእኾም ኢሻ ኣሎ ልክዕ ኢንተርኔቱን ብጣዕሚ ብዓይንና ዘይንሪኦ ፓኬት ኮይኑ በብ እቲ ኢንፎርሜሽናት ተመቃቂሉ ብፓኬት ይስደድ ማለት እዩ ግን እቲ ፓኬት ኮንቲኒየስሊ ዝኸይድ ፓኬት ማለት እዩ ኮንቲኒየስሊ ዝኸይድ ፓኬት ብፋይበር ኦፕቲክስ ድዩ ዝተፈላለየ ኬብልስ ማለት እዩ ናብቲ ሓደ ኣድሬስ ንሰደሉ ኣድሬስ ዝኸይድ ማለት እዩ እዚ ዳታ ትራንስሚሽን ቫይ ፓኬት ዝብል ኮንሴፕት ንኸነርድኦ ምናልባት ኣብዚ ሌቭል ቁርብ ኮምፕሊኬትድ ክኸውን እዩ ግን ናይ ኢንተርኔት ኮንሴፕት ካብ ኖርማል ሲግናሊንግ ካብ ኖርማል ቴሌፎን ካብ ናይ ሴሉላር ምሻል እዚ ኖት ዲጂታል ዘይኮነ ሲግናል ፍሉይ ዝገብሮ እዚ ፓኬት ኮንሴፕት ማለት እዩ ሕጂ እዚ IP ቴሌፎን ንብሎ በዓል ስካይፕ ድዩ በዓል ዋትሳፕ ድዩ በዓል ብፓኬት ዓይነት ትራንስሚሽን እዮም ዝሰርሑ ማለት እዩ ሕጂ እዚ እንታይ ንምባሌ እንታይ ማለት እዩ ኢንተርኔት ከመይ ኢንተርኔት ዝሰርሕ ንዝብል እዩ ኩሉ በዓል ኢሜይል ድዩ ሕጂ ቮይስ ኦቨር IP ማለት እዚ ብፓኬት ንሰዶ ዓይነት ቮይስ ማለት እዩ ከምኡ ዓይነት ኣናሎግ ዘይኮነ ሲግናል ከም በዓል ስካይፕ ማለት እዩ ዋትስኣፕ ማለት እዩ እዚ ኩሉ ብፓኬት ኮንሴፕት ዝኸይድ ማለት እዩ ከም ኖርማል ካልእ ዴታ ከም ኢሜጅ ወይ ከም ካልእ ዝኾነ ስእሊ ድዩ ከም ቪድዮ ድዩ ስትሪም ድዩ እቲ ቮይስ እውን ብፓኬት ተኣሽሙ ኮይኑ እዩ ዝኸይድ ማለት እዩ ከምዚ ትርእይዎ እዚ ኪ ኢንተርኔት ሰርቪስ በዓል
social media ديو كل زي انت عشان نبلو مالت key internet services قصيلنا web browsing كنبل كلنا ن اب application يو إذا application كا نتي ناب access كهلونا نتي حبريتا كاب إنترنت نخرجو زتقمنا application مالتيو كم تتفلتو بزي حجي وانزي استفلالي ناي ويب براوزر applicationات اللوا كم بعال جوجل كروم اوبرا ابل سافاري مايكروسوفت ايج موزيلا فايرفوكس بريف تورز بهلا زياتن ብዙሕ ዓይነት እዚአን ቀንዲ እኔ እንታይን ዝህባና ማለት እዩ እቲ ኣገልግሎት ነቲ ሓበሬታስ ኣብ ኢንተርኔት ብግራፊካልን ብፅሑፍን ብኢንተርኔት ክሪኦ ዝሕግዛና ኣፕሊኬሽን ማለት እዩ ኣየና እዩ እቲ ሓደ ሕቶ ዝመፅእ ኣየና እዩ ዝበለፀ ክንጥቀመሉ ዘለና ወይ ሕቶ ክመፅእ እዩ ማለት ሲ ጉግል ክሮም ድዩ ዋላስ ማይክሮሶፍት ኤጅ ድዩ ዋላስ ሞዚላ ፋየርፎክስ ድዩ ብሬቭ ድዩ ገለ ኣየና እዩ ተመረፅናዮ ኣየና ሓይሽ ክንብል ንኽእል ኩለን እንታይን ኢንተርፕሬት ዝገብራ እዚ HTML ምናልባት እዚ HTML CSS ጃቫስክሪፕት ዝበሃል ንዌብ ኣፕሊኬሽን ንጥቀመሉ ቴክኖሎጂ ኣብ ካልእ ብዛዕባ ዌብ ኣፕሊኬሽን ዲቨሎፕመንት ዝብል ትምህርቲ ቅድሚ ሕጂ እውን ዝሓለፈ ዓመት ሓውና ምስግና ብጥልቕ ብዝበለ ሓቢሩና ነይሩ ግን ኤኒዌይ ነዚ HTML ድዩ CSS ድዩ ጃቫስክሪፕት ድዩ ኢንተርፕሬት ክንገብሮ ንዕኡ ተጠቂምና ክሪኦስ ዝሕግዘና እዚ ዌብ ብራውዘርስ ማለት እዩ ብዘይ ዌብ ብራውዘርስ ማለት እዚ HTML ድዩ CSS ድዩ ዋላ ሓንቲ እንተኣሽም የብሉን ማለት እዩ ብዛዕባ እዚ ግን ጥልቕ ዝበለ ኣብቲ ዝመፅእ ዘሎ ናይ ዌብ ኣፕሊኬሽን ዲቨሎፕመንት ክሪኦ ኢና ማለት እዩ ግን ሓደ ቁሩብ ምእንታን ከም ሓገዝ ከም ኣይድያ ንምሃብ እዩ እንታይ እዩ ፍልልዩ ብክሮም ብፋየርፎክስ ኣየና እዩ ኣድቫንቴጅን ዲስኣድቫንቴጅ ኣየና እዩ ዝበለፀ እንታይ ዓይነት ጥቕሚ ኣለዎ እንታይ ዓይነት ጉድኣት ኣሎ ዝብል ክሪኦ እንድሕር ኮይና በዓል ጉግል ክሮም ብጣዕሚ ፍሉጥ እንተኣሽሚ ዌብ ብራውዘር እዩ መብዛሕትኡ በዚ ሕጂ እዋን ሲ ብዙሕ ሰባት ጥቀሙሉ እየሜ እቲ ኣድቫንቴጅ ናቱ ፐርፎርማንስ ፅቡቅ ፐርፎርማንስ ኣለዎ ብዙሕ ኤክስቴንሽን ማለት ክሪኦ ኢና ኤክስቴንሽን ማለት ተወሳኺ ኣፕሊኬሽን ኣብቲ ዌብ ብራውዘር ንጥቀመሉ ንዝተወሰነ ፋንክሽናሊቲ ማለት ሓደ ዝኾነ ፋንክሽናሊቲ ኣብ ዌብ ብራውዘር እንድሕር ደሊና ብዙሕ ኤክስቴንሽን ማለት ተመሳሳሊ ማለት እዩ ከምዚ ፕላግ ኢን ወይ ንባዕሉ ዝኸኣለ ኢንዲፔንደንት ዝኾነ ሶፍትዌር ከይኾነ ምስ ካልእ ሶፍትዌር ተፀጊዑ ዝሕግዘና ሶፍትዌር ማለት እዩ ወይ ኤክስቴንሽን ንብራውዘራት ኤክስቴንሽን ንብሎ ተወሳኺ ማለት እዩ ማንም ሰብ ኤክስቴንሽን ዝኾነ ፕሮግራም ክገብር ይኽእል እዩ ንጉግል ክሮም ዝኸውን ሽዑ እቲ ክሪኦ ኢና ኣብ ናይ ጉግል ክሮም ኤክስቴንሽን እንድሕር ኢልኩም ከይድኩም ርኢኹሞ ንኣብነት ምእንታን ኣብኡ ከለና ከየበልናዮ
كروم اكستنشن ستور نابنت حجي ابزي اندحر كينا استفلالي اكستنشن كنركب نخእል ኢና እንታይ ማለት እዩ ኤክስቴንሽን ሓደ ነገር ክን ኣብ ዌብ ኣብ ክሮም ኮይና ክንጥቀመሉ ንኽእል ኣፕሊኬሽን ማለት ንኣብነት ስፔሊንግ ቼክ ዲዩ ዝብል ኣሎ ብሎክ ዌብሳይት ገሊአን ዌብሳይት ክንዓፅወን እንድሕር ደሊና ስክሪን ሾት ዩቱብ ክንወስድ እንድሕር ደሊና ካብ ዩቱብ ከም معات تدليو اكستنشن ابزي سيرش تقبرو حجي انستال تقبرو مالتيو حجي ابزي اب كروم حجي نابنت اني ابزي كروم اندحريخم اكستنشن زبلالو اني اندحريخم اني زي ان ستي اكستنشن الو اني حجي نابنت زي اوسام سكرين ريكوردر زبلالو اذا حجي انت عايز تقمني سكرين ريكورد كرجبر كاب انترنت وي ستوس استفلالي عينت فانكشناليتي كبني مال حجي نزين متاع امصيو جوجل كروم زبزح اكستنشن زلو بروجرامي كاب كالوت كاب مبزحتي ان ويب براوزر تزبزح اكستنشن زركبو نمنتاي بوبولار سلازخونه اكستنشن بزح اكستنشن كنركب نخእል ኢና ኣብ جوجل كروم ኣብ በዓል እቲ ሓደ ዲስኣድቫንቴጅ ሃይ ሜሞሪ ዩሴጅ ብዙሕ ሜሞሪ ክወስድ ይኽእል ሕጂ ኣብ ቁርብ እንታሽ ሜሞሪ ክሪቲካል ዝኾነ ፒሲ እንድሕር ኣለና جوجل كروم ሓደ እቲ ዝወስድ ስለ ዝኾነ ካልእ ብራውዘር እንተንጥቀም ዝበለፀ ይኸውን ማለት እዩ ሓደ ካልእ ኮንሰርን መብዛሕትኦም ሰባት እንታሽ ዝብሎ ፕራይቬሲ ኮንሰርን ንምንታይ ጉግል ብስርሑ ቀንዲ ስርሑ ዴታ ምእካብ እዩ ናይ ጉግል ካምፓኒ እንድሕር ኢኹሞ ብዙሕ ሰርች ትገብሩሉ ብዙሕ ዴታ ዝእክብ ስለዚ ኩሉ ትራክ ክገብረኩም ይኽእል እዩ እንድሕር ኩሉ ሻዕ ጉግል ክሮም ትጥቀሙ ኮይንኩም ሲ ኢትስ ደ ኩኪ حتىكم كله يس እንዳበልኩም ክሊክ ክትገብሩ ከለኹም ኩሉ ንሴኩሪቲ ንፕራይቬሲ ኢትስ ኖት ደ ቤስት ጉግል ክሮም ዋላ እኳ ፖፑላር ይኹን እምበር ኣብ ፕራይቬሲ እንድሕር ርኢና ኣብ ጉግል ካን ሪሊ ፎሎ ዩ ማለት ኩሉ ትገብርዎ ሲ it can you know trace it ስለዚህ በፕራይቬሲ ቁርብ ሓደ እንተኣሽሚ ማለት ዲስኣድቫንቴጁ በዓል ሞዚላ ፋየርፎክስ ስትሮንግ ፕራይቬሲ ፊቸር ካብ ኮምፔር ካብ ክሮም ማለት እዩ ካስተማይዝብል ክትገብሩ ትኽእሉ ኢኹም ካብ በዓል ክሮም ንላዕሊ ማለት ስቶስ ዝተፈላለዩ ሴቲንግ ክትገብሩ ትኽእሉ ሞዲፊኬሽን ፋየርፎክስን ኣሎ ኤክስቴንሽን ግን ከምስ ክሮም ክወዳደር ከሎ ናይ ክሮም ይበዝሕ ማለት እዩ ስሎው ከዓ ካብ ክሮም ክሪኦ ከለና ቁሩብ ስሎው እዩ ማለት እዩ ማይክሮሶፍት ኤጅ ትፈልጡ ኢኹም ናይ ማይክሮሶፍት ፕሮዳክት እዩ ምስ ማይክሮሶፍት ምስ በዓል ዊንዶውስ ምስ መብዛሕትኡ ዝመፅእ ማለት እዩ ናይ ማይክሮሶፍት ፕሮዳክት ስለሆነ ዓቢ ካምፓኒ እዩ ብዙሕ ፊቸራት ኣለዎ ግን እቲ ከም እቲ ኤክስቴንሽን ከም በዓል መንሽሙ ከም በዓል ጉግል ክሮም ከም በዓል ፋየርፎክስ ኣይኸውን ሕጂ እንታይ ይኽብለኩም ደልየ ሓሊፉ ኣብ ገሊኡ ፔጃት ሓደ ሳይት ጽቡቕ እንድሕር ኮይኑ ወይ ሓደ ፀገም እንድሕር ኣልዮ ሓሊፍኩም ኣብ ዝተፈላለዩ ብራውዘር ቼክ ግበርዎ ንኣብነት ኣብ ገሊኡ ኣብ ማይክሮሶፍት ኤጅ ጽቡቕ ዝረኣይ ኣሎ ኣብ ክሮም ግን ድሕር ከይድኩም ወይ ኳሊቲ ጽቡቕ ከይኸውን ይኽእል ማይክሮሶፍት ኤጅ ሜንሊ ፎከስ ኮይኑ ዝተሰርሐ ክኸውን ይኽእል እቲ ዌብ ፔጅ ስለዚ
ኣልተርናቲቭ ብሓደ ጥራይ ኣይትወሰኑ ክብል ደልየ በዓል ሳፋሪ ለው ሳፋሪ mainly focused on the iOS operating system ማለት በዓል ናይ ኤፕል እንታሽ ፕሮዳክት እዩ ሕጂ more concentrated ዝኾነ ናብ iOS operating system ማለት በዓል ማኪንቶሽ በዓል ማክ በዓል አይፎን ገለ ንዑ more እንታሽን ዝኾነ ብራውዘር እዩ ስለዚህ ካብ በዓል ጉግል ክሮም ወይ ካብ በዓል ሞዚላ ሞር ፍሪ ኮይኑ ኣብ ኩሉ ዝሰርሕ ኣይኮነን ከምዚ ሕጂ ዝብሎ ሊሚትድ ቱ ኣፕል ኤኮሲስተም እዩ ማለት እዩ ካብ ፊው ተወሰነ ከዓ ኤክስቴንሽን ሕጂ ናይ ኤክስቴንሽን እትሪእዎ ዘለኹም ናይ ኤክስቴንሽን ጥቕሚ ኣብዚ ሞር ኤምፋሳይዝ ኮይኑ ኣሎ ንምንታይ ኤክስቴንሽን ሲ ብዙሕ ፋንክሽናሊቲ ክንረክበሎም ንኽእል ፕሮግራማት ስለ ዝኾኑ እቲ ሞር ሃቪንግ ኤክስቴንሽን እሱ ሓደ እንታሽሚ ማለት እዩ ሓደ ፅቡቅ ብራውዘር ማለት እዩ ግን ኣብ ሴኪሪቲ ከዓ ሓደ ኮንሰርን ክትርእይዎ ኣለኩም ማለት እዩ ኣየና እዩ ሴኪርድ ዝኾነ ካልእ በዓል ኦፔራ በዓል ብሬቭ ንኣብነት ኣብዚ ብሬቭ ሕጂ ንኣብነት ብሬቭ ብጣዕሚ ብዙሕ እንተኣሽሙ ኣድቨርታይዝመንት ዘይብሉ እንድሕር ደሊኹም ሎው ሃይ ፐርፎርማንስ ካልእ ነገራት ዘይትደልዩ እንድሕር ኮንኩም ፕሊስ ኢንስታል ብሬቭ ብዙሕ ሰባት በዚ ሕጂ እዋን እዚ ንበዓል ብሬቭ ኢንስታል ይገብሩ ሞር ሴኪር ዘየድሊ ኣድቨርታይዝመንት ዘየድሊ ባዕሉ ብሎክ ክገብሮ ክእል እዩ እቲ ብሬቭ ኣፕሊኬሽን ዋላ እውን ክንደይ ዘየድሊ ኣድቨርታይዝመንት ብሎክ ከም ዝገበሮ ኣብቲ ቀንዲ ናይቲ ዌብ ብራውዘር ፔጅ ይሕብረኩም ስለዚ ንኣብነት ኣለው መሳርሕተይ ነዚ ጥራይ ዝጥቀሙ ማለት እዩ ንጉግል ክሮም ወይ ካልእ በዓል ማይክሮሶፍት ኤጅ ከይኮነስ ንብሬቭ ይጥቀሙ ማለት እዩ ስለዚ ከከም ተኣሽሙ ዓቅንዎ እዚ ዳርጋ ኩሉ ብነፃ ትረኽብዎ ኣብ ትረኽብዎ ተኣሽሙ ማለት እዩ እዚ እውን ሕጂ ናብ ኦፔራ እንድሕር ኢልና ላይት ሪሶርስ ዩዝ ማለት ከም በዓል ጉግል ክሮም ብዙሕ እንተኣሽሙ ቦታ ይሕዘልኩምን ግን ብዙሕ ሰባት ኣይጥቀሙሉን ኣብ ገሊአን ዌብ ፔጃት ክሰርሕ እቲአን ዌብ ፔጃት ሲ ኮምፓተብል ከይኮና ክእላ ንምንታይ ከም በዓል ክሮም ከም በዓል ፋየርፎክስ ዝበዝሐ ተጠቃሚ ሰብ ስለ ዘይብሉ ከምኡታት ፀገማት ክህሉ ይኽእል ግን ያ እዚ እቲ ናህና ምርጫ እዩ ማለት እዩ ያ እዚ ቤዚክ ትፈልጡ ኢኹም ፋንክሽናሊቲ ሃው ቱ ዩዝ አ ዌብ ብራውዘር እዚ መሰረታዊ እዩ ኦፍ ኮርስ ነቲ ዌብ ብራውዘር ኣፕሊኬሽን ትኸፍትዎ ነቲ ኣድራሻ ትህብዎ ያ እንድሕር ደሊኹም ቡክ ማርክ ትገብርዎ ማለት ሲ ንዳሕራይ ክትጥቀሙሉ እንድሕር ደሊኹም ቡክ ማርክ ኢልኩም ሴት ትገብሮ ማለት እዩ ኩሉ ሻዕ how to manage how to set ከም በዓል ሕጂ ንኣብነት በዓል ክሮም እንድሕር ኢናዮ we can bookmark we can even create directories ኣበይ ናይ ኢልና ሕጂ ከም ትዝደለናዮ ኦርጋናይዝ ክንገብሮ ንኽእል ማለት እዩ ቡክ ማርክ ዝገበርናዮ ማለት ነቲ ዝመፅእ ዘሎስ ክንጥቀመሉ ክንረኽቦ እንድሕር ደሊናስ ከም ቡክ ማርክ ጌርና ንታኣሽ ነብሎም ሴቭ ንገብሮ ማለት እዩ ካልእ እቲ ኤክስቴንሽናት ከም ዝትርእይዎ ኣብዚ እውን ኢንስቶል ምስ ገበርናዮ ሲ ኣብዚ እውን ንረኽቦ ማለት እዩ ሕጂ ዝትርእይዎ ዘለኹም ኣዲሽናል ኤክስቴንሽንስ
extensions ማለት እዩ ኣብዚ ከይድ እቲ ሓደ ቀንዲ ነጥቢ ኣብ ኢንተርኔት ሓደ እቲ ሓደ ክንገብሮ ዘለና ብዛዕባ ሴፍቲ እዩ ማለት ሲ ኣብ ኢንተርኔት ኣቲናስ ስኢልና ዘይንፈልጦ ሳይት ክሊክ ምግባር ከምዘ የድሊ ሶፍትዌር ከዓ ኣፕዴት ክንገብሮ ከም ዘለና ንኣብነት እዚኦም ብራውዘራት በዓል ፋየርፎክስ ድዩ በዓል ክሮም ድዩ ኣፕዴት ይገብሩ እዮም ሌተስት ብራውዘር ምስ ሴኪሪቲ ኣፕግሬድ ኩሉ እንዳገበሩ ስለዚ እቲ ዌብ ብራውዘር ሲ ሓንሳ ኢንስታል ጌርኩም ሲ እሱ እዩ ዘሎ ኢልካ እንተኣሽም ብኡ ጥራይ ምቕፃል ከይኮነስ ኣፕግሬድ ግበርዎ ንምንታይ ሌተስት ዝኾነ ናይ ሴኪሪቲ ፊቸራት ስለዚ ምስኡ ስለ ዘሎ ስለዚ እዚ ኣፕዴት ሶፍትዌር ሬጉላርሊ ዝብል ዘሎ እቲ ሌተስት ዝኾነ ብራውዘር ቨርዥን ክትጥቀምሉ ከም ዘለኩም እዩ ካልእ ኣብዚ ናይ ኢንተርኔት እንታይ እዩ ዋይፋይ ብዙሕ ግዜ እንድሕር ብነፃ ረኺብናስ ኣብ ክንጥቀም ንደሊ ኦፍ ኮርስ ፍሪ ክኸውን ከሎ ግን ኣየናይ እዩ ዋይፋይ ኢና ንጥቀም እዚ ሓደራ እቲ ትፈልጥዎ ዓይነት ክኸውን ንምንታይ ገሊኦም ኮነ ኢሎም ናታትኩም ሓበሬታውን ፌች ክገብሩ ካብኡ ክስሕቡ ኮነ ኢሎም ኦፕን ዋይፋይ ክገብሩልኩም ይኽእሉ እዮም ዋላ ንኣብነት ድዩ ኣብ ዝኾነ ቦታ ኮፍ ኢልኩም ኣብ ዝኾነ ፓርክ ድዩ ኣብ ዝኾነ ናይ ፓብሊክ ኤርያ ሕጅስ ጥራይ ዋይፋይ ረኺበ ኣለኹ ኢልኩም ዘይትፈልጥዎ እንተኣሽሙ ድሓራይ ናይ ባንክኹም ድዩ ዝኾነ እንተኣሽሙ ኣክሰስ ትገብሩሉ ቦታታት ኣብኡ ከይትኸዱ ማለት ዘይትፈልጥዎ ዋይፋይ ሲ ኣይንጠቀም ማለት እየ እዚ እውን ከም ሓደ እንተኣሽሙ እዩ በዓል አንቲቫይረስ ፋየርዎልስ ኣይ ቲንክ በዚ ሕጂ እዋን እዚ በዓል ማይክሮሶፍት ዊንዶውስ ባይ ዲፎልት ዊንዶውስ 11 ብጣዕሚ ፅቡቅ ዝኾነ አንቲቫይረስ ኦልሬዲ ቫይረስ ፕሮቴክሽን ሲ ባይ ዲፎልት ኣለወን ፋየርዎል ኣፕሊኬሽን ኦልሬዲ በዓሉ ምስቲ ዊንዶውስ 11 ገለ መፅኡ ስለዚ ዲስብል ኣይትግበርዎ ገሊአን ኣፕሊኬሽናት ኢንስቶል ክትገብሩ ከለኹም ፋየርዎልኩም እንተኣሽም ግበሩ ዲስብል ይብልኹም ብዘይሱ ኢንስቶል ክትገብሩ ኣይትኽእሉን ግን ኢንስታል ምስ ገበርኩም ሲ መሊሽኩም ነቲ ፋየርዎል ኢኔብል ግበርዎ ክብል እየ ዝደሊ ባይ ዲፎልት ፋየርዎል ይኹን እዚአን አንቲቫይረስ ባይ ዲፎልት ኢኔብል እየን ኣብ ዊንዶውስ 11 ወይ ዊንዶውስ 10 ዲስብል ኣይትግበርዎ እንድሕር ኣገዳሲ ዝኾነ ምክንያት እንተዘየሉ ንቴምፖራሪ ዲስብል ክትገብርዎ ማለት እየ ቤኔፊት ኦፍ ኢንተርኔት ኣይ ቲንክ ኣብ ምንታይ ንጥቀመሉ በዚ ሕጂ እዋን እዚ ከምቲ ትፈልጥዎ ቀንዲ ናይ ኮሚኒኬሽን እንተኣሽሙ ኮይኑ ኣሎ ትምህርቲ ንምሃረሉ ኩሉ ስብከት ድዩ ኩሉ ናይ ቤተክርስትያናት ዝተፈላለየ ሶሻል ሚድያ እዚስ ንፁር ይመስለኒ ዝተፈላለየ በዚ ሕጂ እዋን እዚ ኩሉ ኣነ ንስኹምን ኮይና ኣብ ገዛና ኮይና ንሰርሐሉ እንጥቀመሉ እዩ ግን ኣት ሴም ታይም ከዓ ክንጥቀቕ ኣለና ማለት እዩ ካብ ኩሉ ኢንተርኔት ዋላ እኳ ፅቡቅ እንተኣሽሙ ዕድል ይህበና ነዚ ኩሉ ክንገብር ክንምሃር ድዩ ሼር ክንገብር ኢንፎርሜሽን تا جزء ده خلاص نديا عند حتى على أبيك أتينا إنا ديسابل نقولتي ويندوز 11 تقول لهم مون عاري خيم تأخلنا
ካልኣይ ግዜ ጽቡቕ ጌርካ ክደግመልና ኣለካ እዛ ኢንተርነት ብራውዚንግ ትብል ብፍላይ እቲ ብራውዝ እናገበርና ምሳኻ ክንከይድ ግብራዊ ትምህርቲ ከዓ ክተደልያ ኮይና ስማዕኒ ንሕጂ ግን ኣይ ቲንክ ከምዚኣ ዝኣፈልና أوه حراي ويندوز 11 كما قاعد عمي زي أنا تحجز حاسقوا كمبيوتر ويندوز 10 يا كن كملشة كحبركمي خسدلكمي how to disable in Windows 11 انت عشمو أبي setting كيدكم ندحريكم وناي setting أبناي internet أو تروحوا يخم ناي how to disable جن I don't recommend ندحر نجدن نقال زخون application أبيكم install كتجورو أجداسي تزي خوينو temporary disable نختجورو أنت زي خونا please don't disable it سوي خبر زدلي حراي زي بحثيرو لما علتي زبلكو سوري جزي كريني تمام صبوا ينيرو alright أبزي لينك سديد زي سدول له زي 10 best and most useful website 66 most useful website ريوسي صبوا بيجات كسدلكم لينك anyway نيلي إذا بلكو حرة سلام لكم وتفكر وسائل يبزاه مايكالكم أعوين بكل أستفاتنكم كما أصحاب لكم بنتي وتكلنا اسم سك أصحاب لكم سوك وأستبقاكم كما تتكلنا يوان لأن تتوبت لك بسان هيمانوت